ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ኣፍሪቃውያን ኣብ ታሪክ ቅድድም ብሽክሌታ ዓለም ካብ ቅድሚ ዓሰርተታት ዓመታት ኣትሒዞም ስሞም ክጽውዑ ጸኒሖም እዮም። ብፍላይ ከዓ ኤርትራውያን ተቐዳደምቲ ኮይኖም፣ ሕጂ ከዓ ነቲ ካብ ዓለም ዝዓበየ ናይ ሃገራት ውድድር ዝኾነ ሻምፒዮን ቅድድም ብሽክሌታ 2025 ኣብ ኣፍሪቃ ሃገረ ሩዋንዳ ካብ ስእነት ጀሚሩ፣ ስለዚ እንገት ተወሳኺ ድርዒ ሂብዎ ኣሎ። ሻምፒዮና ዓለም ንመጀመርታ ግዜ ኣብ 1921 ኣብ ሃገረ ሽወደን ክካየድ ካብ ዝጅመር፣ ን91 ግዜ ኣብ ካልእ ኣህጉር ክካየድ ድሕሪ ምጽናሕ፣ ሕጂ እዩ ንመጀመርታ ግዜ ኣፍሪቃ ክካየድ። ኣብቲ ካብ 21 ክሳብ 28 መስከረም ዝካየድ ውድድር፣ ኣብ ክልቲኡ ጾታ ብክሊ ዕድመ ብሓፈሻ 13 ውድድራት እዩ ክህሉ። ሩዋንዳ ኣብ 2021 ነዚ ውድድር ክትእንግዶ ምስ ተሓርየት፣ 54 ሃገራት ኣፍሪቃ ኣብዚ ውድድር ክሳተፋ ዕድመ ዝቐረበለን ኮይኑ፣ ኣብዚ እዋን ብክልቲኡ ደረጃ ብጾታ ኣፍሪቃ ኣስታት 150 ዝኾኑ ኣፍሪቃውያን ብኮንቲነንታል፣ ፕሮኮንቲነንታልን ወርልድ ቱር ጋንታታት ይጻወቱ ኣለዉ። ኤርትራ ከዓ ብነጥቢ ናብ ላዕለዎት ጋንታታት ብዘለውዋ ተጻወትቲ ናብ ቅድሚት ትስራዕ ኣፍሪቃዊት ሃገር እያ። ደቡብ ኣፍሪቃ፣ ኣልጀርያ፣ ሞሪሸስን ሞሮኮን ከዓ ብቅድመ ተኸተል ዝስዕባ ዘለዋ ኮይነን፣ እንተኾነ ኣብታ ሃገር ኣእላፍ እምባታት እናተባህለ ዝጽዋዕ ሃገረ ሩዋንዳ ተሰሪዑ ዘሎ ናይ ውድድር ቦታ ንኣፍሪቃውያን ተጻወትቲ ዝጥዕሞም ከም ዘይኸውን ብኣግኡ ተገሚቱ ኣሎ። እቲ ኣብ ቅድድም ብሽክሌታ ንጉስ ኣፍሪቃ ዝተሰመየን ኣብ ቅጽበታዊ ውድድር ሓያል ዝኾነን ኤርትራዊ ቢንያም ግርማይ፣ እዚ ከምዚ ዓይነት ቅርጺ መሬት ንዕኡ ዘይስማማዕ ከም ዝኾነ እዩ ዝግለጽ። ቢንያም ግርማይ ሃገራዊት ጋንታ ኣብዚ ውድድር ተሳቲፋ፣ ነታ ጋንታ ሓገዘይ ከብርክት ደልያትኒ ኣላ፣ ኣነ ኸዓ ነዚ ክገብር ሕጉስ እየ፣ ኣብቲ ውድድር እንታይ ክገብር ይኽእል ከኣ ንሪኦ ክኸውን እዩ ክብል ገሊጹ። ብተወሳኺ ክንደይ ኣፍሪቃውያን ተቐዳደምቲ ነቲ ውድድር ክውድእዎ ይኽእሉ ርግጸኛ ኣይኮንኩን፣ ግን ከኣ ኣብ ህጉርካን ኣብ ሃገርካን ዓብዪ ውድድር ክካየድ ምርኣይ ግን ኣዝዩ ጽቡቕ እዩ ክብል ገሊጹ። ቢንያም ነዞም ኣናእሽቱ ወለዶ ጽቡቕ ክኸውን እየ ዝኣምን፣ ብፍላይ ከዓ ህዝቢ ሩዋንዳ፣ ምኽንያቱ ንዕብየት ብሽክሌታ ዘተባብዑ ህዝቢ እዮም ክብል ገሊጹ። ኣፍሪቃውያን ኣብ ኤሊት ዓወት ክረኽቡ እንተኾይኖም ካብ ቢንያም ግርማይ እዮም ክጽበይዎ። ሃገራዊት ጋንታ ኤርትራ ኣብ ናይ ዓበይቲ ደቂ ተባዕትዮ ቢንያም ግርማይን ሄኖክ ሙሉብርሃንን ናሆም ዘርኣይን ናትናኤል ተስፋይን መርሃዊ ቅዱስን ኣማኑኤል ገብረእግዚኣብሄርን እያ ክትውከል። እዞም ኣብ ዝሓለፈ ዓበይቲ ውድድራት ብምስታፍ ዓወታት ብምምጻእን ካብ ኣፍሪቃውያን ተቐዳደምቲ ኣብ ቅድሚት ዝስርዑ ኤርትራውያን ነንሕድሕዶም እናተሓጋገዙ ዋላ ሓደ እውን ይኹን ቀዳሞት 10 እንተኣትዮም ንኣፍሪቃ ዓብዪ ሓበን እዩ። እቶም ካልኦት ምስዛ ሃገራዊት ጋንታ ኤርትራ ወኪሎም ኣብዚ ውድድር ዝሳተፋ ሰለስተ ተቐዳደምቲ፣ ዝሩዋንዳ ኣብ 2019 ናብ 2.1 ክብ ካብ ዝብል ካብ ዝተኻየዱ ሸውዓተ ውድድራት ብድምር ነቲ ኣርባዕተ ብጫ ማልያ ዝተዓወቱሎም እዮም። መርሃዊ ቅዱስ ኣብ 2019፣ ናትናኤል ተስፋጽዮን ኣብ 2020ን 2022 ከምኡ እውን ሄኖክ ሙሉብርሃን ኣብ 2023 ተዓወትቲ ብጫ ማልያ ዝሩዋንዳ ዝነበሩ እዮም። ብኻሊእ ዜናና ድማ፣ ብመሰረት ሓበሬታ ሱዳነስ፣ እኮ ኣልቡርሃን ንልኣላውነት ሱዳን ኣብ ዋጋ ዕዳጋ ኣይነእትዎን ኢና፣ ምስ ቀጠር፣ ስዑድ ዓረብ፣ ግብጺ ቱርክን ዘለና ዝምድና ድልዱል እዩ፣ መግለጺ ዝሓለፈ ሰሙን ግብጺ፣ ስዑድያ፣ ኢማራት፣ ኣሜሪካ ንዓና ኣይምልከተናን ክብል ተዛሪቡ። ኣቦ ወንበር መሰጋገሪ ልኡላውነት ሱዳን ዋና ኣዛዚ ዕጡቕ ሓይልታት ጀነራል ዓብደልፈታሕ ኣልቡርሃን ምስ ኣብ ዶሓ ኣብ ቀጠር ዝነብሩ ብርክት ዝበሉ ምሁራት ሱዳን፣ ሰብ ሞያ ሚድያን ምሁራትን ነጋዶን ምስ ኤምባሲ ሱዳን ተራኺቡ ምንባሩ ድማ ይፍለጥ። እዚ ከምዚ ኢሉ ከሎ ድማ ክልተ ላዕለዎት ኣዘዝቲ ዳዕመ ሰሪዕ ዝኾኑ ኣሕመድ ሻሕጣን ዓሊ ጣብ ክሊልን ተቐቲሎም። ሎሚ 19 መስከረም 2025 ብመሰረት ዝተፈላለዩ ወግዓዊ መራኸብታት ብዙሃን ሱዳን ዝተዘርግሐ ዜና፣ ካብ ዝለዓሉ ኣዘዝቲ ሰራዊት ዳዕመ ሰሪዕ ዝኾነ ኣልጣይብን መሓመድ ሸጣን ብሰራዊት ሱዳን ኣብ ኣልፋሽር ከም ዝተቐተሉ ተፈሊጡ። ከም ዝፍለጥ ኣልጣይብ ሓደ ካብ ምሁራትን ክለሰ ሓሳባውያን ጅንጃዊድ ዝቆጻጸር ኮይኑ፣ ምሩቕ ዩኒቨርሲቲ ሱዳን ከም ዝኾነ ድማ ይግለጽ። ዕጡቓት ሓይልታት ሱዳን ንሰራዊት ዳዕመ ሰሪዕ ወይ ድማ ጃንጃዊድ ጨፍሊቑ መዓስከር ዩናሚድ ሓራ ኣውጺኡ። ካብ ኣልፋሽር ንምዕራብ ዝርከብ ሻድሻይ ክፍለ ሰራዊት ዕጡቕ ሓይሊ ሱዳን ነቲ ኣቐዲሙ ኣብ ኢድ ሰራዊት ጃንጃዊድ ዝወደቐ መዓስከር ዩናሚድ ዳግማይ ተቖጻጺርዎ። ብኻሊእ ዜናና ድማ፣ ኤርትራን ካናዳን ዝምድነአን ክመሓየሽ ኣብ ስምምዕ በጺሐን። ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ምስ ላዕለዋይ ኮሚሽነር ካናዳ ኣብ ኬንያ ቀዋሚ ወኪልን ኣብ ምዕማቕ ክልተኣዊ ዝምድናን ንግዳዊ ርክብን ካናዳን ኤርትራን ዘትዮም። ኣብዚ ሰሙን ሰበ ስልጣን ብልጽግናን ወታደራውያን ኣዘዝቶምን ኣብ ልዕሊ ህዝብን መንግስትን ኤርትራ ፈኸራታት ኣብ ዘካየዱ ዘለዉ እዋንን ሰዓትን ኣብ ዝተፈላለዩ ከተማታት ብመምርሕታት ስርዓት ብልጽግና ህዝቢ ናብ ጎደና ብምውጻእ ካብ ግድብ ናብ ወደብ ዝብል ጭርሖታት ከስምዑን ግድብ ዓሰብ ግድን ክንመልሶ ኢና እናበለ ፈኸራታት ከካይድ ንዕዘብ ኣለና። እዚ ታፔላታት ሒዙ ናብ ጎደና ዝወጽእ ዘሎ ህዝቢ ይትረፍ ዶ ንወደብ ዓሰብ ክኸይድስ ካብቲ ዝወጾ ገዝኡ እውን ዝምለስ ኣይኮነን። ኣብዚ ቅንያት እዚ ዘስሕቕ ምስልታት ኣብ ማሕበራዊ መራኸብታት ድማ ክዝርጋሕ ንዕዘብ ኣለና። እዞም ንሪኦም ዘለና ሰባት ብኸምዚ ዓይነት መንገዲ ምርኢት ዘካይዱ ዘለዉ ዘለዉ ይትረፍ ዶ ወደብ ዓሰብ ክበጽሑስ ከተማታት ዓፋር እውን ክበጽሑ ኣይኽእሉን። ንሕና ግደፍ ዓዲ ወዓል ንብል ድማ ንኸምዚኦም ዓይነት ዝዓበዱን ዝተጸለሉን ህዝብታት ኢትዮጵያ እዩ። እቲ ዝመጽእ ጥፍኣት ስለ ንፈልጦ እምበር ንወዲ በሻሻ ፈሪሕናዮ ማለት ኣይኮነን። እዞም ሰባት እዚኦም ናብ ኤርትራ ገጾም ኣብ ዘቕንዕሉ እዋንን ሰዓትን ኣብ ኢትዮጵያ እንታይ ዓይነት ኣውያትን ነውጽን ዝመጽእ ዝብል ክንርድኦ ኣየሽግረናን። ስርዓት ብልጽግና ከምዚ ዓይነት መናውሮታት የካይደሉ ኣብ ዘሎ እዋናትን ሰዓትን ሓይሊ ባሕሪ ኤርትራ ንስርዓት ብልጽግናን ወታደራውያን ኣዘዝቱን ኣገዳሲ መልእኽትን ግብረ መልስን ሂብዎም ይርከብ ኣሎ። እዚ ንዕዘቦ ዘለና ሰኣላት መራኽብ ኲናትን ሓይሊ ባሕሪ ኤርትራ ኮይነን፣ እዘን መራኽብ ኲናት ብቑጽረንን ብቕዓተንን ዓይነተንን ዘመናዎት መራኽብ ኲናት እየን። ከምቲ ንዕዘቦን ንምልከቶን ዘለና ኸዓ ኣብ ባሕረን ኣዕሪፈን ይርከባ ኣለዋ። እዛ መልእኽቲ ንስርዓት ብልጽግና ዓባይ መልእኽቲ ኮይና እያ ትርከብ። ኣብ ቃላይ ኮይንካ ምፍካርን ኣብ ባሕሪ ኮይንካ ምፍካርን፣ ኣብ ቃላይ ኮይንካ ምፍካር ነቲ ኣብ ባሕሪ ዘሎ ኩነታት ከይፈለጥካ ናብ ኤርትራን መንግስቲ ኤርትራን ክመጽእ እየ ክፍክር እየ ብምባል ሓደገኛ ሳዕቤን ዘለዎ ኮይኑ፣ እዘን ንሪአን ዘለና መራኽብ ኲናት ድማ ንስርዓት ወዲ በሻሻ ተቐሪበን እየን ዝርከባ። ከምቲ ኣብ ዝሓለፈ ዝገለጽናዮ ኸዓ መንግስቲ ኤርትራ ሓደሽቲ መራኽብ ኲናት ኣእትዩ ይርከብ። እዘን ሓደሽቲ መራኽብ ኲናት ድማ ድሮ ኣብ መስርዕ ሓይሊ ባሕሪ ኤርትራ ኣትየን ይርከባ። ንምንታይ ኣብ ስእሊ ዘይንሪኦ ዝብል ሰብ እንተ ደኣ ሃልዩ ኸዓ፣ ባህሪ ህዝባዊ ግንባርን መንግስቲ ኤርትራን ሓይልታት ምክልኻል ኤርትራን እቲ ዘለካ ኣለኒ ኢልካ ምርኣይ ባህሪኦም ኣይኮነን። ንሱ ስለ ዝኾነ እዩ ኸዓ ዘይረኣናዮን። ይኹን እምበር ዘመናውያን መራኽብ ኲናት ናብ ኤርትራ ኣትየን ኣብ ዕጥቂ ሓይሊ ባሕሪ ኤርትራ እየን ዘለዋ። ካልእ ዝተፈላለየ ጽዋራት እውን ኣብ ዕጥቂ ሓይሊ ባሕሪ ኤርትራን ሓይልታት ምክልኻል ኤርትራን ኣትዩ እዩ ዝርከብ ዘሎ። ስርዓት ብልጽግና ናብ ኤርትራን መንግስቲ ኤርትራን 1000 ግዜ ፈኸራታት እኳ እንተካየደ፣ ወስ ክብል ዘይከኣለ ኸዓ እቲ ዘሎ ኩነታት እንታይ ይካየድ ከም ዘሎ ጽቡቕ ገይሩ ስለ ዝፈልጥን ስለ ዝርዳእን እዩ። እቲ ንሪኦ ዘለና ኸዓ ካብ ወደብ ዓሰብ ዝተወሰደ ኮይኑ፣ ሓይሊ ባሕሪ ኤርትራ ልምምዳት እናካየደ ይርከብ ኣሎ። ስለዚ ድማ ኣብዚ ቃላይ ኮይንካ እናፈከርካ፣ ንሓይልታት ምክልኻል ኤርትራን ሓይሊ ባሕሪ ኤርትራን ንመሬትን ባሕራን ኤርትራ ክጎብጥ እየ ብምባል ሓደገኛ ሳዕቤን ስለ ዘለዎ፣ ሓይልታት ምክልኻል ኤርትራን ሓይሊ ባሕሪ ኤርትራን ንሰበ ስልጣን ስርዓት ብልጽግና ኣብዚ ሰዓት ጥበብ ብዝመልኦ መንገዲ መልእኽታት እናሓለፈ ይርከብ ኣሎ። ዲና ሙፍቲ ድማ ኣብ ቃላይ ብምዃን ትማሊ ክዛረብ ዝተዓዘብናዮ ኮይና፣ እዚ ሰብ እዚ ክስካብ ክንደይ ዕውድን ተጸሊሉን ከም ዘሎ ኸዓ ዘምስክር ተዘርጊሓ ዘላ ቪድዮ ናባኹም ከብላ። ታያሃል? በደንብ፣ በደንብ እንደዚሁ ሄደን ይሄን አይተዋል? አዎ። ወደ ባህር በሩ እንሄዳለን። ይሄ እኮ የሚያሳየው እሱ ነው። ይታያሃል? ስታስበው? አዎ፣ መጥቷል እኮ። አምባሳደር ዲና። ሀይ ዶክተር ፈትሒ፣ ምን ነው? እንዴት ነህ? ሰላም ነህ? ሰላም ነው። እንዴት ነህ? ምን ነው? እንኳን ደስ አለህ ልልህ ነው። ለምኑ? ለታላቁ ህዳሴ ግድባችን። ኦ፣ እንኳን አብሮ ደስ አለ። አንተንም እንኳን ደስ አለ። መላው የኢትዮጵያ ሕዝብ እንኳን ደስ አለ። ወዳጆቻችን እንኳን ደስ አላቸው። እንኳን አብሮ ደስ አለን። ቀጣዩ ምንድን ነው አሁን ትኩረቱ? እንዴ፣ ቀጣዩማ ከባድ ነው። አንደኛ መብራት አምጥቷል። የኢትዮጵያ ሕዝብ፣ የኢትዮጵያ መንግስት አንድ ላይ ተባብሮ በመስራት መብራት መጥቷል። ይሄ ደግሞ ጉልበት ይሆነዋል ለእርሻ ምርት፣ ለኢንዱስትሪ ምርት። ይህንን ምርት ደግሞ ስትረፈረፍ ምን ነው የምታደርገው? አዎ። ወደ ውጭ መውጣት አለብህ። መውጣት አለበት። ወደ ውጭ መላክ አለብህ። ትክክል። በየት ትልካለህ? መንገድ ያስፈልገዋል። ምን እንደሚያስፈልግ ታውቃለህ። የባህር በር ልትለይ ነው። አዎ፣ ምን ጥያቄ አለው? የምርት ይጨምራል፣ ኢምፖርት ኤክስፖርት ሲጨምር ቱሪስት ይጨምራል፣ ቴክኖሎጂ መምጣት ይጨምራል። ይሄ ሁሉ ያን ሁሉ ሀብት ወደ ውጭ ይለመናል። ስለዚህ ትሩፋት እንዲያመጣ ለማድረግ የባህር በር የግድ ያስፈልግሃል። ግዴታችን ነው ማለት ነው። አዎ፣ ምን ጥያቄ አለ? ክቡራት ተኸታተልቲ፣ ከም ዝረኣየና ሰበ ስልጣን ወዲ በሻሻ ኣፍ ደገ ባሕሪ ይግበአካ እዩ እናበሉ ናብ ዓበይቲ ጥፍኣታት ክእትውዎ ዝንቀሳቐሱ ዘለዉ ከምዚኦም ዓይነት ሰበ ስልጣን ብዛዕባ ዲጋን ካልእ ነገራትን ኮሚዲ እናሰርሑ ነቲ ህዝቢ ከዓ ተቐሪቡሉ ናብ ዝርከብ ዘሎ ናብ ጥፍኣት ሓዊ ከምርሕዎ እንትርኢ ከለኻ ኣዝዩ ዝሕዝን ኮይኑ እዩ ዝርከብ። ከም በዓል ዲና ሙፍቲ ዝኣመሰሉ ካልኦት ሰበ ስልጣን ናይ ስርዓት ብልጽግናን ወታደራውያን ኣዘዝቶምን ጀነራላቶምን ካብዛ ቃላይ ወፂኦም ስድሪ ስጉምቲ ክኸዱ ከም ዘይኽእሉ ንሳቶም ልዕሊና ዝፈልጥዎ ጉዳይ እዩ። እታ ቁጽሪ በዝሒ ኣለዋ ብዝብልዋ ህዝቢ ኢትዮጵያ ግን ብኸምዚ ዓይነት መንገዲ ናብ ጥፍኣት መንገዲ እናምርሕዎን እናጎስጎስዎን እዮም ዝርከቡ ዘለዉ። ዲና ሙፍቲ ሓደ ኣብ ማሕበራዊ መራኸብታት ብምምጻእ ኣንጻር ህዝብን መንግስቲ ኤርትራን ጎስጓሳት ከካይድ በዓል ስልጣን ናይ መንግስቲ ወዲ በሻሻ እዩ። ኣብዚ ሕጂ እዋን ግን ኣሰራቱ ጠፊኡ ድሕሪ ምቕናይ ሕጂ ኣብ ሓንቲ ቃላይ ብምዃን ክዛረብ ንዕዘቦ ዘለና። ሰበ ስልጣን ስርዓት ብልጽግና ሕጂ እውን መልእኽትና ኣደብ ግበሩ እዩ። ኣደብ እንተዘይጌርኩም ድማ እተን ዝረኣኹሞን መራኽብ ኲናት ኣብአን ተጻዊዱ ዝርከብ ዘሎ ኣጽዋራት ናብ መን ዘነጻጸረን ዘቕንዐን ምዃኑ ወዲ በሻሻ ድማ ይርድኦ ይኸውን። ብተመሳሳሊ ዜናና ድማ ላዕለዋይ ኣማኻሪ መንግስቲ ኣሜሪካ ማሳድ ፑሎስ ምስ ወዲ በሻሻ ድሕሪ ምዝታዮም ኣብ ማሕበራዊ መራኸብታት ብዝጠቅዕዎ ጽሑፍ ዲፕሎማስያዊ ቋንቋ ዝተመልኦ ሓያል ናይ ኣሜሪካ ቅዋም ዘርድእ እዩ ክብሉ ዲፕሎማቲክን ተንተንቲ ፖለቲካን ገሊጾም። ማሳድ ፑሎስ ኣብ ኤክስ ገጾም ኣብ ዘስፈርዎ ኣብ ኣዲስ ኣበባ ምስ ወዲ በሻሻ ተዛሪብና ድሕሪ ምባል ኣብ መንጎ ክልቲኣን ሃገራት ዘሎ ዘላቒ ሽርክነት ብሓባር ንምስራሕን ዝነኣድ እዩ ዝበለ ኮይኑ ኢትዮጵያ ምስ ጎረባብታ ዘለዋ ርክብ ኣድላይነቱን ናይ ፕሬዚደንት ትራምፕ ዕቱብ ድሌት ዝኾነ ሰላምን ዞባዊ ምርግጋእ ንምስፋን ዘለዎ ብጽሒት ኣስሚርናሉ ዝበሉ ኮይኖም፣ ብተወሳኺ ድማ ኣብ መንጎ ኢትዮጵያን ኣሜሪካን ዘካየድዎ ዝተፈላለዩ ዕድላት ተዘራሪብና ዝበለ ኮይኑ፣ ምንም ዋላ እኳ ኣብ ትዊተር ኤክስ እንተጠቅዐ ሓፈሻዊ ናይ ሽርክነት እንተመሰለ፣ ተንተንቲ ግና ብድሕሪ መጋረጃ ዘሎ ስውር ዲፕሎማስያዊ መልእኽትታት ከምዚ ዝስዕብ እናተንተንዎ እዮም ዝርከቡ። እቲ ፈለማ ኢትዮጵያ ምስ ጎረባብታ ዘለዋ ርክብ ኣድላይነቱ ዘነጸረ ኮይኑ፣ እዚ ኣገላልጻ ብቐጥታ ዘመላኸቶ ድማ ኣብ ቀረባ እዋን ኢትዮጵያ ኣፍደገ ባሕሪ ሕቶ ብምልዓላ ምስ ኤርትራ ዝተፈጠረ ወጥሪ ዝምልከት እዩ። ከም ልኣላዊት ሃገር ርክባት ኣላ እዩ ዝብል ድማ ዘለካ ወጥሪ ብዘተ ምፍታሕ ዝብል መልእኽቲ ይሕልፍ ከም ዘሎ እዮም ዘርድኡ። እዚ ናይ ሓይሊ ኣማራጺ ክንጥቀም ኢና ዝብል ንዝካየድ ፈተነ እውን ዝተዋህበ ናይ መጠንቀቕታ ደወል እውን ኢሎሞ ኣለዉ። እቲ ካልኣይ ድማ ሰላምን ናይቲ ዞባ ምርግጋእን ብምስፋን ዝብል ኮይኑ፣ እዚ ድማ ኣብቲ ፍሉይን ዕቱብን መልእኽቲ እዩ። ኣሜሪካ ካብ ኢትዮጵያ ትደልዮ እንተሃልዩ ድማ ኣብቲ ዞባ ሰላም ንምስፋን ምዃኑ ዘርድእ ኮይኑ፣ ኣብ ቀረባ እዋናት ንደሓር ከዓ ካብ ብወገን ኢትዮጵያ ክስምዑ ዝጸንሑ ብሓይሊ ክንወርር ኢና ዝብሉ ዘረባታት ምስዚ ሓሳብ ዝጻረሩ ብምዃኖም፣ ኣሜሪካ ንኢትዮጵያ ናብ ንቡር ሰላምን ናይ ምዕቃብ ስራሕታ ንክትምለስ ድፍኢታት ትገብር ከም ዘላ ዘርድእ እዩ ክብሉ ይገልጹ። እቲ ሳልሳይ ድማ ዝተፈላለዩ ናይ ንግዲ ዕድላት ዝብል ኮይኑ፣ እዚ ድማ ኣሜሪካ ትፍለጡ ብዲፕሎማሲኣ ኤርቴኤን ቴክስተ ብዝብል ኣካይዳ ዘርድእ እዩ ዝበሉ እቶም ተንተንቲ፣ እቲ መልእኽቲ ቁሉዕ እዩ። ኢትዮጵያ ዞባ ቀርኒ ኣፍሪቃ ክትረጋግእ እንተሰሪሓን ናይ ኣሜሪካ ኣጠማምታ እንተተቐቢላን፣ ኣሜሪካ ብንግድን ኢንቨስትመንትን ናይ ሓባር ለውጢ ንምምጻእ ድልውቲ እያ ብዝብል ዝትንተን ኮይኑ፣ እዚ ናይ ሞሳድ ፑሎስ መልእኽቲ ብሓፈሻ ኢትዮጵያ ኣፍደገ ባሕሪ ምልዓላ ስዒቡ ዝመጽእ ወጥሪ ንምህዳእን ኣዲስ ኣበባ ናይ ሓይሊ ኣማራጺ ዝብል ደጊማ ከይትሓስቦ ዝብል ዕቱብ መልእኽቲ ዘመሓላልፍ እዩ ክብሉ እውን ገሊጾም ኣለዉ። መንገዲ ኣየር ቱርኪ ናብ ፖርት ሱዳን በረራታት ከም ዝጀመረ ተገሊጹ። ኣብ መላእ ኣፍሪቃ ኣብ ዝኾነ ዓለማዊ መንገዲ ኣየር ንላዕሊ ዝበዝሑ መሻርክቲ ቦታታት ብምትእስሳር መንገዲ ኣየር ቱርኪ ናብ ፖርት ሱዳን በረራታት ከም ዝጀመረ ብምሕባር፣ ናብ ኣፍሪቃ ቁጽሪ ብዝገበሮም ነፈርቲ ሓሙሽተን ከም ዝወሰኸ ገሊጹ። እቲ ሃገራዊ መለለዩ ባንዲራ ዝሓዘ መንገዲ ኣየር ቱርኪ በረራታት ፖርት ሱዳን ክስካብ 29 መስከረም ብክልተ ሰሙናዊ በረራታት ከካይድ ምዃኑ ብምሕባር፣ ድሕሪ ዝተጠቐሰ ናይ መወዳእታ ዕለት ናይዚ ወርሒ መስከረም ኣብ ሰሙን ናብ ሰለስተ መዓልቲ ሰኑይ፣ ረቡዕ፣ ዓርቢ ብምውሳኽ ናብ ሰለስተ ሰሙናዊ በረራታት ክዕቢ እየ ክብል እዩ ኣፍሊጡ ዘሎ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።